ሬድዮ ስኒት ኤርትራውያን እዩ። ሬድዮ ስኒት ኤርትራውያን ብሓልዮት ደለይቲ ፍትሒ ኤርትራውያን ካብ ዲያስፖራ ዝፍኖ ናይ ሬድዮ መደብ እዩ። ሬድዮ ስኒት ኣብ ኤርትራ ፍትሒ ንምንጋስ፣ ህዝብታት ኤርትራ ብማዕረ ተኸባቢርና ንነብረላ ሃገር ክትከውን፣ ዓማጺና ስርዓት ህግደፍ ካብ ስልጣን ተኣልዩ ርትዕን ፍትሕን ክሰፍን፣ ህዝቢ ኤርትራ ወናኒ ኩሉ ጸጋታት ሃገርና ክንከውን መታን፣ ሎሚ እውን ከም ቀደም ብስኒትን ሓድነትን ብውሽጥን ብደገን ኮይንና ጉዳይና ብሓባር ክንከዶ እንኽእል ምትብባዕን ወንን ዘስንቕ፣ ሓቀኛ ሓበሬታታት ናብ ህዝቢ ዘቕርብ፣ ብሓጺር ማዕበል ናብ ኤርትራን ከባቢኡን ዝፍኖ ናይ ሬድዮ ፈነወ እዩ። ሬድዮ ስኒት ኩሉ ግዜ ቀዳም ብኣቆጻጽራ ኤርትራ ካብ ሰዓት 8 ንግሆ ስጋብ ሰዓት 9 ብቋንቋታት ትግርኛን ዓረብን ብ9540 ኪሎ ሄርዝ ኣብ 31 ሜትሮ ባንድ ናብ ኤርትራን ከባቢኣን ዝፍኖ ናይ ሬድዮ ፈነወ እዩ። ዓለም ብኸመይ ንፈልጣ? It's all about war in mind። ጥልቃዊ ዛንታ ዓለም ኣዝዩ ምስጢራዊ ከምኡውን ዝተደበቐ ትሕዝቶ እዩ ዘለዎ። ሓደ ጀርመናዊ ዓርከይ ክሰክር እንከሎ ዝብለኒ ብህሎ ኣሎ፣ ምናልባት ክኸብደኩም ይኽእል ይኸውን፣ ግን ብኸፊሉ ከረድኣኩም ክፍትን እየ። ንሱ ይብል፣ ኣብዛ ምድሪ ኩልና ደቂ ሰባት ማዕረ ኣይኮናን። ኩልና ኸኣ ደቂ ሰባት ክንከውን ኣይንኽእልን ኢና። ገለስ ካባና ንዓና ክርዳእና ብዘይክእል መንገዲ DNA manipulated system ዘካይዱ ኣካላት ኣለዎ ብምባል እዩ ኣምሪሩ ዝዛረበኒ። ኣብዚ ህሞት እዚ ዝያዳ እታ ዘፍቅራ ጥቕሲ ኣብ ከተማ ሃኖቨር ዝሰማዕኩዋ፣ ካብቲ ኣነ ዝደልዮ ኣድሕነኒ ትብል ኣብ ቀጻሊ እያ ትዝከረኒ። ትሕዝቶ ኩሉ ምስጢራት ዓለም ብግቡእ ክንፈልጥ ምስ ንፍትን፣ ምንጪ ርእሲ ነገራት ምስጢራውነት፣ ፍልቀት መበገሲኡ ካበይ እዩ ክንምርምር ምስ ንፍትን እዩ። ኣቃውማና ኣብ ትሕቲ ሕጊ ተጻራርነት እዩ ቆይሙ ዘሎ፣ law of contradiction። ብኡ መንጽር ከኣ ወነንቲ እዛ ዓለም እዚኣ በዚ ክልተ ተጻራሪ ሕግታት እዮም ዝፈታተኑ። እቲ ምንታይ እዚ እቲ ውሁብ ሕጊ ተፈጥሮ ክሳዕ ዝኾነ። ተፈጥሮ ግን መን እዩ? ኣምላኽ ክንብሎ ንኽእል ወይ እግዚኣብሔር፣ ያህዌ፣ ኣላህ፣ ቡድሃ ወዘተ። ብዘየገድስ መበቆል ናይዚ ኩሉ ነገር ግን ሜካ ወይ እስራኤል ከም ዘይኮነ ከረጋግጸልኩም እፈቱ። ኩሉ መበቆል ምስጢራውነትን ዘይፍለጥ ነገራትን ኣብ መሶጶጣምያ እዩ። እቲ ዝበሃል ኩሉ ምስ መጽሓፍ ቅዱስ፣ ቁርኣን፣ ካልኦት sacred books ዝተኣሳሰር ኮይኑ ግን ከኣ ካብ ንቕሓትና ኣዝዩ ዝተፈለየ ነገር እዩ። እዚ ኸኣ ደቂ ሰባት መበቆሎም ኣዳምን ሄዋንን ድዩ ወይስ ከምቲ ቻርለስ ዳርዊን ዝብሎ ብደፋእታዊ ለውጢ ዲና ማዕቢልና ወይስ ከምቲ ኣብ መሶጶጣምያ ዘሎ በቶም ኣኑናኪ ዝበሃሉ ናብዛ እንነብረላ ፕላኔት ወርቂ መዓድን ንምድላይ ዝመጹ እሞ ካብ ደቂ ሰባት ወሲዶም genetical DNA intelligence ብምፍብራኽ ንዓና ፍጡራት ናቶም ዓየይቲ ንምግባር እዮም ኣቒሞምና። ኣብቲ ዕምቆት ከእትወኩም ኣይደልን እየ። የግዳስ ሓደ ነገር ብርጉጽ ክፍለጥ ዘለዎ፣ እቲ ጥንታዊ ዝነበረ ሲቪላይዜሽን እቲ መንፈሳዊ ኣፍልጥኡ ካባና ዝያዳ ይልዕል ብምንባሩ ኣምር መበቆል ደቂ ሰባት ክንፈልጥ ስጋብ ሕጂ ኣሸጋሪ እዩ ኮይኑ ዘሎ። ኣብ ኩላትና ግን ዘይከሓድ ኢነርጂ ክሳብ ዝሃለወና ማዕረ ምዃንና ዘእምን ሓደ ጭብጢ እዩ። ግን ከኣ ኣቶም ኢና ኢልና ክንድምድም ስለ ዘይንኽእል ኣብዚ ነጥቢ ጠጠው ከም እንብል ኣጠራጣሪ ኣይኮነን። እምበኣርከስ ናይ ሎሚ ዛዕባይ ኣብቶም ገዛእትና እንታይ ይመስሉ ዝብል ኣምር እዩ። እዚ ዓለም ቅድሚ ቴክኖሎጂ ምፍጣሩ ኣዝዮም ከበድቲ ናይ ኒኩለር ኲናት ከም ዝተኻየዱላ ኣርኮሎጂካዊ ጭብጥታት ኣቐዲሞም ሰኒዶሞ ኣለዉ። ብዓቢኡ እውን ናይ ሳንስክሪት ጥንታውያን ጽሑፋት ዳምቫግሪሽ ቻንድራ ኣብ ተደጋጋሚ ኩነት ይእምቱ እዮም። ናይዚ ሓደ ውሁብ መርትዖ ኣብ ሲናይ ፐኒንሱላ ክርከብ ዝከኣል እውን ዝተረጋገጸ ነገር እዩ። እቲ ዝነበረ ምዕባለ ቅድሚ እዚ ንሕና ዘለናዮ ምዕባለ ግና ካበይ ክመጽእ ይኽእል ምስ እንብል ኣዝዩ መልሲ ዘይተረኽበሉ ሕቶ እዩ። ገለ ብዙሓት ተመራመርቲ ዝሰሓትዎ ሓቂ ግን እቶም ኣብ መሶጶጣምያ ዝነበሩ ኣህዛብ ብሓያል ምፍንቓል ከምኡውን ተደጋጋሚ ኲናት ዝነበሮም ናይ ሪሊጅን ዶክትሪን ሒዞም ኣብ ግብጺ ከም ዝመጹ፣ ብግብጺ እውን ንኸባቢ ምድረ ሱዳን ብኡ ኣቢሎም ኣብ ምድረ ባሕሪ ከም ዝዓረፉ ክፍለጥ ዘይምድላዩ ኣዝዩ ኣገራሚ ይገብሮ። ክፍለጥ ዘይተደለየ ምስጢር ኣሎ ማለት እዩ። እዚ ማለት ኣብ ብዙሓት ክፋላት ጨንፈር ማእከላዊ ምብራቕ ምዝርግሖም እውን ዝከሓድ ኣይኮነን። እቲ ሶርስ ኦፍ ሪሊጅን ግን መሶጶጣምያ፣ ዒራቕ፣ ሶርያ፣ ግብጺ፣ ቀጺሉ ምድረ ባሕሪ ብምንባሩ ኣዝዩ ኣገዳሲ ይገብሮ ምንጩ ንኽፍለጥ። እንተ ደኣ ብህድኣት ኣስተብሂልናሉ፣ ሎሚ ብፖለቲካዊ ምኽንያት ንኽህረማ ኣብ ታርጌት ዝኣትዋ ዘለዋ ኣህጉራት ምስጢር ንምፍላጥ ዝዓለመ እምበር ጉዳይ ሓይሊ ወይ እውን ፖለቲካዊ ዕብለላ ዘይምዃኑ ንጹር እዩ። ኣብነት ዒራቕ፣ ሶርያ፣ የመን፣ ጎልፍ ኦፍ ኤደን ንምርካብ ዝተገብረ ርኹስ ፈተነ ግዳያት ስዉር ጽንተት ኲናት ክኾና ተፈሪደነን። እቲ ሸቶን ዕላማን ግን ፖለቲካዊ ዘይምዃኑ ዘይምንባሩን ኣዝዩ ርጉጽ እዩ። ምናልባት ደኣ የዕሚቕኩም ኣብቲ ኩነታት ዳህሲስኩም ዘይትፈልጡ ኮይንኩም እምበር፣ ኩሉ ዝግበር ውድድራት ኲናት ምስ ተስተብህልሉ ኣብ መንጎ ክልተ ተጻረርቲ መንግስታት እዩ ዝካየድ። ኣብነት ኣብ ሶርያ እቲ ሌፍት ዊንግ ብኣልኣሳድ ክድግፍ እንከሎ፣ እቲ ራይት ዊንግ ከኣ ኣንጻሩ ንምቋም ናቱ ሬቤልስ እዩ ዘዕጥቕ ነይሩ። እዞም ክልተ ሓይሊ ግና መልክዕን ምዕባለን ኣህጉራዊ ፖለቲካዊ መዳይን እዮም ዝለዋወጡ ደኣ እምበር፣ እቲ ቃልሶም ካብ ጥንታዊ ሲቪላይዜሽን ጀሚሩ ክሳዕ ሕጂ ዘቋረጸ ኣይኮነን። ግና መን ክኾኑ ይኽእሉ? መን ግን ይኾኑ ነዚ ተግባር ክፍጽሞ ዝፍትኑ ኣብቶም ሓይልታት ዝውከሉ ፍሉያት ሕብረተሰብከ? ኣባናኸ እንታይ ዝኣመሰለ ኣተኩሮ ኣለዎም? እቲ ኣርዮስን ግቡዝን ሰይጣናዊ ስርዓት ኢሳያስ ወዲ በራድ እንታይ ርክብ ኣለዎ ምስኦም ንዓና ከጽንት ኣብ ዝቕጽል ጽሑፈይ ክቕርቦ ክፍትን እየ። ብዓቕሚ እኳ ኣይኮነን ወሪድዎ ጊላን ባርያን እዩ ዝጥቀመሉ። ሜላታት ኣተሓሕዛ ሕብረተሰብ ግን ካብቲ ኣብ ካልኣይ ዓለምን ዘመነ ዴሳዊ ምሕደራን ዝካየደሉ ዝነበሩ ኣርሜናዊ ሰይጣናዊ ስነ ሓሳብ እዩ ኣፈብሪኹ ዝጥቀመሉ። ብኸፊል ተፈጥሮ ይሕደገለን ገለገለ ኣዴታት ናይ ብሓቂ ዘምልኾ ወይ ከም ነቢ ዝሪኦ ከም ዘለዋ መቸም ዝጠፍኣኩም ኣይመስለንን። ደንቆራታት እየን ዝብል ኣተሓሳስባ እዩ ዘለና። መብዛሕትና ግና ንሳተን ግዳያት እየን፣ ሜንታል ኤንድ ስፒሪቹዋል ቪክቲምስ። ምኽንያቱ ኣብ ሃይማኖት ኦርቶዶክስ ብምእታው እዩ ዕውለት የእምሮ ኣካይድለን። ብዓብዩ ንገለገለ ተጋደልቲ ባህሪ ሰብ ኣጥፊኡ ጠቕላላ ባህሪ እንስሳ ወይ ኣራዊት ቢስት ከም ዝሕዝ እቲ ናቶም ብሬንስቶር ክገብሮ ክኢሉ እዩ። ኣብነት እቶም ዝኸፍኡ ጸገም ህዝቢ ኤርትራ ስምኦን ገብረድንግልን ፊልጶስን እዮም። ዝገርመኩም ናይ ፍጡር ወዲ ኣዳም መንፈስ ዘይብሎም ሓለፋ ማንም ደም ህዝቢ ምድረ ባሕሪ ዝሰትዩ ሰባት ከምዞም ክልተ ኣብ ታሪኽ ተራእዩ ኣይፈልጥን እዩ። ዝኾነ ምርሻን ምእሳር ምብስባስ ህዝብና ብውልቃዊ ትእዛዝ እዞም ክልተ ብሰሪ ድንቁርንኦም ዘይትምህርቶምን ናብ ኣራዊት ዝጸረዩ ተጋደልቲ እዩ ዝፍጸም። ሕጂ እውን ኣብ ህዝቢ ዝኸፍአ ሳዕቤን ኣንጻር ለውጢ ክመጽእ እንተኾይኑ በዞም ክልተ ሰባት እዩ። ክቕየሩ እዮም ኢልኩም ኣይትእመኑ። They are totally victims of mind control system። እዚ ሜላ ሶሻል ኢንጂነሪንግ ሲስተም ካብ ቻይና ጥራይ ዝቐሰሞ ባህሪ እዩ ኢልካ ኣብ መደምደምታ ክብጻሕ ኣይከኣልን እዩ። ኪንኡ ዝኸይድ ዝኸፍአ ሓቅታት ኣዝዩ ጽዩፍ ክትዛረበሉ እውን ክህሉ ስለ ዝኽእል፣ like what idiot ጃንሆይ did it before። ሕጂ ግና ሓቂ ይሓይሽ እቲ መስርሕ ፋይልድ ስለ ዝኾነ እታ እንኮ ክሓስባ ዝኽእል ነገር ዲስትራክሽን ጥራይ እያ። እዚ ክብል ከለኹ ገለ ደናቑር ማዕረ ክንደይ በሊሕ ስማርት ነይሩ ማለት እዩ ኢልኩም ትሓስቡ ትኾኑ። እዚ ከምዚ ዓይነት ሜላ ዝኾነ ናይ ሪቨንጅ ሜንታል ሲክነስ ዘለዎ ኣካል ቦታን ደረጃን እንተረኺቡ ከተግብሮ ዝኽእል ዝቐለለ ነገር እዩ። ከምዚ ዓይነት ኣካል እዮም ከኣ ብዓዳውያን ምሕደራ ዝመርጽዎ። ዘስሕቕ ድማ ሕንጫል ኣብርሃም ከምኡ ክትደግም ትሓልም ምህላዋ እዩ። ከምኡ እዩ መዓልታ ዝወድእ ዘይመስላ ዘላ ይመስላ እንክበሃል እዚ ምስ ተረኽበ እዩ። ኣብ ዓዲ ሕጊ ደጊም ሓጋጊ ምዃን ኣይከኣልን እዩ። ሕጊ ናይ ሓባር ንሓባርን ብሓባርን እዩ። ስለዚ ኣኽባሪ ሕጊ ጥራይ ኢና ክንከውን ዘለና። ምድረ ባሕሪ ከኣ ብተፈጥሮ ዓዲ ሕግን ፈጠርቱን ዝነብርዎ ቦታ እዩ። ታሪኽና ብናይ ኢሳያስ ምንዝርና ጉዕዞ 50 ዓመት ጥራይ ምግላጽ ባጫ እዩ። እቲ ጉዕዞ እውን እንተኾነ ብዓንዲ ርእሱ ተወፈይቱን ደመይቱን ደቂ ምድረ ባሕሪ እዮም ነይሮም። ጸሓፊ ሓውኹም ኤርምያስ ዘርአ። ሓድነት፣ ሓድነት ሓይሊ፣ ሓድነት ተስፋ፣ ሓድነት ጽንዓት፣ ሓድነት ፍቕሪ፣ ሓድነት እዩ ሓርነት። ሰልፍና ኢና ዝብሎ ሓድሕድ ንመዓራረ። እንዳይን እንዳኸን ይጽናሓልና ቀቢላዊ ዳእላ። ተጋገራውነት ቁሸታዊ ጓይላ። መን እዩ እቲ ክጻወት ዝጸንሐ ዘይከሰረ? ጸወታና ዓጺና ኣለና ብዝብል ላግጺ ዝተዛዘመ፣ ን20 ዓመታት ጠፋእና ብዝብል ኣዋጅ ክኸይድ ዝጸንሐ ወጥሪ ምቁራጹ ኣዝዩ ጽቡቕ እዩ። ምሉእ ብስራትን ሰላምን ክኸውን ግና፣ እዞም ኣብ መዓልቲ ስውኣትና ብሃገር ክጻወቱ ከም ዝጸንሑ ዝነገሩ ጭፍራ ብዘይ ወዓል ሕደር ክእለዩ ኣለዎም። እቲ ወጥሪ ምቁራጹ እምበር፣ እቲ ዘስዓቦ መግለጺታት ኣዝዩ ዘሕንኽ እዩ። መን እዩ ኣብ ጸወታ ዝጸንሐ? መን እዩ ዘይከሰረ? ዓሰርተታት ኣሽሓት ደቁ ስኢኑ፣ ኣማኢት ኣሽሓት መንእሰያት ዓመታት ህይወቶም ኣባኺኖም፣ ኣማኢት ኣሽሓት ዜጋታት ተኣሲሮም፣ ሚልዮናት ተሰዲዶም። ብዘለዉ እቶም ህዝቢ ተስፋ ኣዕሪቦም፣ ብምፍልላይን ናፍቖትን ሰልክይዎም እንከለዉ፣ ነቲ ኩሉ ከም መጣቕዒ ቆጺርካ ኣይከሰርናን ተባሂሉሉ። መን እዩ እቲ ክጻወት ዝጸንሐ? መን እዩኸ እቲ ኣብ ኤርትራ ከይከሰረ ዝጸንሐ? መን እዩ እቲ በዚ ዝሓለፈ ኲናት፣ ሞትን ማእሰርትን፣ ስደትን ድኽነትን፣ ጥሜትን ስቓይን ዝኸሰበ? እቶም ዓመጽቲ ዝሓለፈ ጸወታኦም ወዲኦም፣ ብሕጂ እንታይ ዝመስል ላግጺ ከም ዝቕጽሉ ንምርኣይ ዝኸውን ግዜ ኣይኮነን። እቶም ዓመጽቲ ዝመሰሎም ይጻወቱ፣ ህዝቢ ኤርትራ ግና ብሃገሩ ዝጻወት ህዝቢ ኣይኮነን። ሎሚ ኩሉ ንጽባሕ እትኸውን ሃገር እተድልዮ፣ ስቓይ ኣሕዋቱ ዘሕምሞ፣ ጽቡቕ ህዝቡ ዝምነ ዜጋ፣ ነዞም ዓመጽቲ ዓቕልና ኣብዚ ወዲእና ኣለና፣ ዝኸሰርናዮ ይኣኽለና ብዝብለሉ ዘሎ ዓመት እዩ። እቲ ባህታ ዕቡዳት፣ ፈተውቲ መከራን ስቓይን ዝተኣትወ መድረኽ ዝረብሓሉ ዝኾነ ይኹን ወገን ህዝቢ ኤርትራ የለን። እቲ ንኹሉ ክጻወር ዝጸንሐ ዘይከኣል ተሓቲቱ ክህብ ዝጸንሐ ህዝቢ ዘድልዮ ዝረኽበሉ መዓልቲ ሎሚ እዩ። እዞም ግዜን ግርህነትን ብዘፍቅዶ ነቓዓት ሓሊፎም፣ ንመንግስቲ፣ ንሰራዊት፣ ንባህሊ፣ ንኣነባብራ ዘዕነዉ፣ ስራሕ፣ ትምህርቲ፣ እምነት፣ ሓሳብን ዝርርብን፣ ምንቅስቓስን መገሻን ዝኸልከሉ ጓሓላሉ ክእለዩ እምበር፣ ዝኾነ ይኹን ጽቡቕ ትጽቢት ክንገብረሎም ዝከኣል ኣይኮነን። ብንጹር ተንኮል ተበጊሶም ኩሉ ክፉእ ዘበለ ክገብሩ ከም ዝተንስኡ፣ ከም ህጻን ኮይኑ ምእማኑ ዝሽግሮ ጥዑይ ሰብ ኣብዚ ሰዓትዚ የልቦን። ካብቲ ንሃገርና ናብ ዘየድሊ ኲናት ሸሚምዋ፣ መራሕቲ ኣሲሮም፣ ንህዝቢ ኣሳቕዮምን ኣጥምዮምን ሰጒጎምን ክነብሩ ዝወሰኑሉ መዓልቲ ካብ ቁጽሪ መማኽርቲ ወጺኦም እዮም። ንሶም ብዘይ ሕፍረት ከምዝን ከብትን ክመስሉ ከይፈተኑ፣ ከምቲ ኣኣብ ሰዓት ዊንትኦም ዝኣዘዞም ኩሉ ቃሕ ዝበሎም ዘበለ ስቓይን ዕንወትን ከውርዱ ጸኒሖም እዮም። ኣብዛ ብትሕትንኦም ዝኸብሩላ፣ ለባማትን ዓበይቲ ዓድን ተለሚኖም ዝሽየሙላ ኤርትራ፣ ደም ኣሕዋቱ ከፍስስ ከይደቀሰ ንዝሓድር ቀታሊ ዘለምን ምኽንያት የለን። ይትረፍዶ ገበነኛ ምስ ኮነስ፣ ከይተዓወተ ሽመት ምስ መንጠለ፣ ንሕጊ እታ መሬት ንዒቑ ምስ ደርበዮ ጥራይ ክእለ ዝነበሮ ጉጅለ ጓሓላሉ፣ ኣብዚ ግዜ እዚ ዝኾነ ይኹን ተምሳል ክብረት ኣይግብኦን እዩ። ሰብ ከም እተሳእነ፣ መማኽርቲ ከም ዝተሳእነ፣ ዝስማዕ ለባም ከም ዝተሳእነ፣ ጥቕሚ ዘለዎ ዘረባ ከም ዝተሳእነ፣ ኩሎም ዜጋታት ንብድዐን ላግጽን ዓጀውጀውን ጠርናፊ ጓሓላሉ ትርጉም ክረኽበሉ ሃንቀው እናበለ ክሰምዖ ዝረኣየሉ ግዜ ምዃኑ ኣዝዩ ዘሕንኽ እዩ። ህዝቦም ዘገድሶም ኣባላት ባይቶ ሃገር ዝምልከቶም ስራሕ ብግቡእ ስለ ዘየካይዱ፣ ሃገር ሸይጦም፣ ንህዝቢ ከዲዖም ተባሂሎም፣ ብህይወቶም ከለዉ ክሳብ ትንፋሶም ትሓልፍ ናብ ዝሳቐዩሉ ጎዳጉዲ ተጠኛታት፣ መሰረታዊ ሕቶታት ህዝቢ ብምልዓሎም፣ ለይቲ ጸላእቲ ተባሂሎም ተጨውዮም ናብ ጎዳጉዲ ኣምሪሖም። ነጋዶ ኣብ መጻኢ ሓልዮም ጸግዒ ህዝቢ ምእንቲ ከይኮኑ እቶም ሰረቕቲ ብኣጋ ካብ ሃገሮም ሰጒጎሞም። እቲ ኩሉ ማእሰርቲ ምፍራስ ንግድን ጸወታ ኣይነበረን፣ መኽሰብ እውን ኣይኮነን። ኣቦታት ኣብ እርጋኖም ዘብርዮም ከይረኽቡ፣ ኣደታት ፍረ ብርከን ክሕጎሱን ክበዝሑን ከይሪኣ፣ እቲ ገለ ክሳዕ ምጥፋእ መሬት ክሃድም፣ እቲ ዝተረፈ ኸኣ ብውሽጡን ብደጊኡን ዘማህምን ስቓይ እናወረዶ ኣብ ቤቱ ኮይኑ እናተቖጽየ ይሳለሎም። እቶም ሃገር ክሕልዉ ንዓመታት ዝኸርተቱ ጀጋኑ ኣብ ምድራዊ ገሃንም ብሕሰም ኣንፈፍዮም ናብ ዝመሰሎም ንቕድሚኦም ከምልጡ ክሳዕ ዝሃድሙ ተጸብዮሞም። ኣብ በረኻን ምድረ በዳን ባሕርን ሸጓሹ ከተማታትን ምስ ሞቱ ድማ ደቂ መሬት ምዃኖም ክሒዶም ነቶም ዝተቐዝፉ ቱሪስት ኣፍሪቃውያን ስደተኛታት ብዝብል ኣስማት ጸዊዖም እናተዘናግዑ ሬሳታት እቶም ዜጋታት ኣብ ጎድኒ ኣባሓጎታቶም ከየዕርፉ መርድእን መልቀስን ከይግበር ከልኪሎም እቲ ኩሉ ፋሕ ብሞት ብምባል ሞትን ውርደትን ንህዝቢ ኤርትራ ዘዘናግዕ ጸወታ ብእልልታ ዝቕበሎ ብስራትን ኣይኮነን። ንምእመናን ኩለን ሃይማኖታትን ማሕበራትን ብኽድዓት እናኸሰሱ ንኣምልኾ ተጻሪሮም ንፈጣሪ ዝግባእ ክብሪ ንቐተልቲ ጥራይ ክወሃብ ኣዚዞም። ተምሃሮ ዩኒቨርሲቲ ሃገር ስለ ዝተወረረት ትምህርቶም ገዲፎም ኣብ ጎድኒ ኣሕዋቶም ክስለፉ ናብቲ ዓወት ኲናት ምስ ከዱ፣ እቶም ነታ ሃገር ዘግድዐ ኲናት ዝወልዑ በቲ ፍቕሪ ሃገር ከይተሓጎሱ፣ እቶም መንእሰያት ሃገር ካብ ውሽጢ ትብደል ከም ዘላ ምስ ረኣዩ፣ ከምቲ ካብ ደጋዊ ወራር ከድሕንዋ ዝተንስእዎ ምትንስኦም ስለ ዘይተርፍ፣ ከይተበገሱካ ከለኻ ካብ ሃገሮም ተበጊሶም ተሰጒጎምን። ሰባት ብዝመስሎም ከምልኹን ክጽልዩን ብዘይምኽኣሎም፣ ሃገሮም ከየማዕብሉ ስለ ዝተኸልከሉ፣ ከም ጾታ ወይ ከም መኽሰብ ዝቖጽሮ ኤርትራዊ የለን። ሃንደበት ዶ እቶም ጓሓላሉ ዝመስሎም ስለ ዝኣወጁ፣ ንሃገር ዝመልእዋ ጀጋኑ ብሓባር ዘይእሙናት ክኾኑ ይኽእሉ እዮም። ኣማኢት ኣሽሓት ዶብ ፈንጢሶም ካብ ዓመጽ ዘምልጡ መንእሰያት ጠላማት ክኾኑ ዝከኣል ድዩ? ኩሎም ነጋዶ ዓመጽቲ፣ ኩሎም ጸሓፍቲን ጋዜጠኛታትን ምእመናን ገያሾን፣ ኩሎም ዜጋታት ሰለይቲ ካልኦት ሃገራት ክኾኑ ይኽእሉ ድዮም? ኣየኖት ሓቅታት ስለ ዝተጸልኡ እዮም እቶም ዘስተውዕሉን ዘስምዑን ዝተባህሉ ኩላቶም ቅድሚ እቲ ዝተገመተ ክወስድዎ ዝኽእሉ ተግባር ዝቕጽዑ ዝነበሩን ዘለውን? እዚ ኩሉ ክሲ ንሒደት እምበር ንመላእ ሓፋሽ ክወሃብ ዝከኣል ኣይኮነን። ብዘይካ እዞም ኣብ ኤርትራ ኣብ ዘይግብኦም ስልጣን ዝርከቡ ጽያፍ ታሪኽ፣ ንሃገሩ ዝኸድዐ፣ ካብ ሓላፍነቱ ዝሃደመ፣ ሰላይ ናይ ካልኦት መንግስታት ዝኾነ፣ ካብ ሕጊ ወጻኢ ዝሰርሐ፣ ዘይግባእ ንግዲ ዘካየደ፣ ግብሪ ምኽፋል ዝኣበየ፣ ንቤት ፍርዲ ዝደፈረ፣ ልምድን እምነትን ሃገር ዘሕሰረ፣ ነንዝተነጸለ ዘዕነወ ወገን የለን። ንሓድነት ህዝቢ ዝተጻረረ ዘሎ ዘበለ ሕማቕ ዝመደበ ዝኾነ ይኹን ኣካል ወይ ወገን የለን። ካብ ኣፍ ተመን መዓር ተጸቢኻ ብመስዋእቲ እዞም ዘድሕን ሓው ዝሰኣኑ ንጹሃት ዝሃጥር ገበል ኣመሉ ክድግፍ ተመኒኻ ዝመጽእ ለውጢ የለን። ላግጽን ብድዐን ኣትማን ዘብቅዓሉ፣ ህዝቢ ተቋሚሮም ከሲብና ዝብሉ ኣርሒቖም ዝሰጉሉ መዓልቲ ሎሚ እዩ። ክብርና ክምለስ ሓቢርና ንቃለስ። ጸሓፊ ዘካርያስ ገሪማ። ዘገርም እዩ ናትኪ፣ ዘገርም እዩ ናትኪ፣ ዘገርም እዩ ናትኪ፣ ዘገርም እዩ ናትኪ፣ ዘገርም እዩ ዘገርም እዩ። ዘገርም እዩ፣ ዘገርም እዩ፣ ዘገርም። ዘገርም እዩ፣ ዘገርም እዩ፣ ዘገርም። ቅዱስ ሕልምታትኪ ኩሉ ምስ ዘመቱ፣ ዘዝወለድክዮ ብኾንቶ ምስ ኣዝነቱ፣ ንኽቐብሩኺ ጉድጓድ ምስ ጓዓቱ፣ ካብ ዘየሎ ትህልዊ ከም ነጎዳ በርቂ፣ ካብ ዘየሎ ትህልዊ ከም ነጎዳ በርቂ፣ መሰስ ተብልዮ ዝተቐብረ ሓቂ፣ መሰስ ተብልዮ ዝተቐብረ ሓቂ። ታሪኽ ጅግንነትኪ ትቕያኺ ትወንቲ ሓበን ልዕልነትኪ፣ ኩሉ ክብርታትኪ ተጋሂሱ፣ ኣሰርኪ ከጥፍኡ እናገስገሱ፣ ሕልሞም ተብህንዮ ተስፋ ተቑርጽዮም፣ ተኣምር ሰሪሕኪ ኣለኹ ትብልዮም፣ ከም ብጭልፋ ኣልዒልካሉ ዘይነጽፍ ባሕሪ፣ ከም ብጭልፋ ኣልዒልካሉ ዘይነጽፍ ባሕሪ፣ መሊስኪ ትመልኢ ትፈሪ ትፈጥሪ፣ ትፈሪ ትፈጥሪ። ኣይ ዘገርም እዩ ዘገርም፣ ኤረይ ናትኪ ዘገርም እዩ ዘገርም። ኣይ ዘገርም እዩ ዘገርም፣ ናትኪስ ኤረይ ዘገርም እዩ ዘገርም። ኣይ ዘገርም እዩ ዘገርም፣ ኤረይ ናትኪ ዘገርም እዩ ዘገርም። ኣይ ዘገርም እዩ ዘገርም፣ ናትኪስ ኤረይ ዘገርም እዩ ዘገርም። ኣብ ዝሓለፍክዮ ጸልማት ከም ብሩኺ፣ ኣፎም እንዳጥዓሙ ከም ዝሓልዩልኪ፣ ኣካላትኪ ፈላልዮም ውህደት ክዘርጉልኪ፣ ብዝኣመንክዮም፣ ብዝኣመንክዮ ተኻሒድኪ፣ ግና ትቕጽሊ ትደምቂ መሊስኪ፣ ግና ትቕጽሊ ትደምቂ መሊስኪ። ነዚ ኩሉ ውዲት ሽርሕታት ጸሪግኪ። ዘገርም እዩ ኤረይ ዘገርም ናትኪ፣ ዘገርም እዩ ኤረይ ዘገርም ናትኪ፣ ዘገርም እዩ ኤረይ ዘገርም ናትኪ፣ ዘገርም እዩ ኤረይ ዘገርም ናትኪ። እቕረ ክሓቱኺ ኣምሊጥዎም ዕድል፣ መምለሲ ብዘይብሉ ናብ ጥፍኣት ይቕጽል። ገለ እንተኾነሎም ካብ ሕሳብ ከዕርፉ፣ እቲ ዘሎ ዓመጽ ኣባኺ የርግፉ። ብድድ ኢልኪ ድማ እከዮም ትገጥምዮ፣ ኩሉ ፈተነኦም ኮንቶ ትገብርዮ። በለኹዎ ትብሊ ዘገርም እዩ ናትኪ፣ በቲ ልሙድ ቅያ ብልሓት ተፈጥሮኺ። ኣይ ዘገርም እዩ ዘገርም፣ ኤረይ ናትኪ ዘገርም እዩ ዘገርም። ኣይ ዘገርም እዩ ዘገርም፣ ናትኪስ ኤረይ ዘገርም እዩ ዘገርም። ኣይ ዘገርም እዩ ዘገርም፣ ኤረይ ናትኪ ዘገርም እዩ ዘገርም። ኣይ ዘገርም እዩ ዘገርም፣ ናትኪስ። ተመረርቲ ተመረቕቲ፣ ኣንቱም ተመረርቲ ተመረቕቲ፣ ኣንቱም ጻዕራማት ንስድራይ ባህልቲ። መንእሰያት ኣብ እስራኤል ትንፋስ ህዝቢ፣ ዘመድ ዓርከ መሓዛ ቆጺሮም ለገስቲ፣ ኣንቱም ተጠለምቲ ተገፋዕቲ፣ ናይ ኢዶም ሂቦም ንኹሉ ሰኣንቲ፣ ብዝኣመንዎ ተጠለምቲ፣ መንእሰያት ኣብ እስራኤል ትንፋስ ህዝቢ። ኣንቱም ሰብ ሓቦ ነብሶም ዘየቐድሙ፣ ልዑል እምነቶም ኣምላኽ ይርኢ ኣሎ ዝብሉ፣ ንነብሶም እናደኸሙ ነብሲ ዝፈጠሩ፣ ንገበል ሳህራን ባሕርን ዝዓበሱ፣ ትንፋስ ወለዶና ዘርእና ዘውሓሱ። በርሂ ወዲ ወዳይ፣ ጀርመን። ኤረይ ዘገርም። ሕልሞም ተብንንዮ፣ ተስፋ ተቑርጽዮም፣ ተኣምር ሰሪሕኪ ኣለኹ ትብልዮም። ከም ብጭልፋ ኣልዒልካሉ ዘይነጽፍ ባሕሪ፣ መሊስኪ ትመልኢ፣ ትፈሪ ትፈጥሪ። ኣይ ዘገርም እዩ ዘገርም፣ ኤረይ ናትኪ ዘገርም እዩ ዘገርም። ኣይ ዘገርም እዩ ዘገርም፣ ናትኪ ኤረይ ዘገርም እዩ ዘገርም። ኣይ ዘገርም እዩ ዘገርም፣ ኤረይ ናትኪ ዘገርም እዩ ዘገርም። ኣይ ዘገርም እዩ ዘገርም፣ ናትኪ ኤረይ ዘገርም እዩ ዘገርም። ትቕጽሊ ድማ ትደምቂ መሊስኪ፣ ነዚ ኩሉ ውዲት ሽርሕታት በዲህኪ። ካብ ዘየሎ ዝህልዊ ከም ነጎዳ በርቂ፣ መስስ ተብልዮ ዝተቐብረ ሓቂ። ኣይ ዘገርም እዩ ዘገርም፣ ኤረይ ናትኪ ዘገርም እዩ ዘገርም። ኣይ ዘገርም እዩ ዘገርም፣ ናትኪ ኤረይ ዘገርም እዩ ዘገርም። ኣይ ዘገርም እዩ ዘገርም፣ ኤረይ ናትኪ ዘገርም እዩ ዘገርም። ኣይ ዘገርም እዩ ዘገርም፣ ናትኪ ኤረይ ዘገርም እዩ ዘገርም። ብድድ ኢልኪ ድማ እከዮም ትገጥምዮ፣ ኩሉ ፈተኒኦም ኮንቶ ትገብርዮ። ቦለኽዎ ትብሊ ዘገርም እዩ ናትኪ፣ በቲ ልሙድ ቅያ ብልሓት ተፈጥሮኺ። ኣይ ዘገርም እዩ ዘገርም፣ ኤረይ ናትኪ ዘገርም እዩ ዘገርም። ኣይ ዘገርም እዩ ዘገርም፣ ናትኪ ኤረይ ዘገርም እዩ ዘገርም። ኣየየየ፣ ኣየ። ኣይ ዘገርም እዩ ዘገርም፣ ናትኪ ኤረይ ዘገርም እዩ ዘገርም። ይኣክል ንበል ኩሉና፣ ኩሉና፣ ንሰላምን ኢና። ኩሉና። ይኣክል ንበል ኩሉና፣ ኩሉና፣ ክንቕዋም ኢና። ኩሉና። እምበኣርከስ ክቡራትን ክቡራንን ሰማዕትናን ሎሚ ዝበልናዮም ትሕዝቶታትና እዞም ዝተኸታተልኩሞም ኮይኖም ንምክትታልኩም ኣዚና ነመስግን። ዝመጽእ ሰሙን ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰላም ቅነ ንኹልና።